ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም፣ ከመይ ትቕንዩ? ኣብ ውሽጥን ወጻእን እትርከቡ ኤርትራውያን፣ ርሑስ በዓል ልደት ክኾነልኩም ይምነ። ንሎሚ ብምኽንያት በዓል ልደት ምስ መራ ፍልይ ዝበለ ትሕዝቶ ሒዘልኩም እየ ቀሪበ ዘለኹ። ንሱ ድማ፣ መራ ነቶም ትፈልጥዎ፣ ነቶም ዘይትፈልጥዎ ድማ ሎማዓንቲ ተኣዳሊልኩም ዘሎ ፕሮግራም ክትከታተልዎ ኢኹም። ብዙሕ ሕክያታት እዩ ዘለዎ መራ። ገለ ካብቲ ሕክያታትን ሎማዓንቲ ጆባእ ክብለና እዩ። ሰናይ ምክትታል። ሕራይ መራ፣ ከመይ ቀኒኻ? ጽቡቕ፣ ከመይ ቀኒኻ? ዕድሜና ኣኽቢርካ፣ ኣብ ቅንያት ኣውደ ዓመት ግዜ ሂብካ ነዛ ዕላል ፍቓደኛ ብምዃንካ የመስግነካ። ርሑስ በዓል ልደት ይምነየልካ ምስ ስድራኻን ፈተውትኻን። ከመይ ቀኒኻ? ጽቡቕ ኣርሳ። ሕራይ፣ ሕክያኻ ኣዝዩ ጥዑም እዩ፣ ኣዝዩ ተፈታዊ። ካብቲ ሕክያታትካ ገለ ክትብለና ኢኻ። እስከ ከም መጀመሪ ዝኾነ ዕላል። ሕራይ ኣርሱ፣ ኣነ እውን ነዚ ዕድል እዚ ብምርካበይ ንሲነማ ሰመረ ብልቢ ከመስግን እፈቱ። ንኩሎም ኤርትራውያን ብሓፈሻ፣ ማለት ኣብ ውሽጥን ኣብ ደገን ዘለዉ፣ ብፍላይ ከኣ ንወናንን ኣካያድን ናይዛ ቻነል ወይ ከኣ ናይዛ ናይ ዩቲዩብ መስመር ንሰመረ ብልቢ የመስግን። ስለቲ ዝወሃበና ዘሎ ዕድል ከኣ የመስግን። ንዓኹ ንኣርሱ ልባዊ ምስጋና የቕርብ። ንካሜራታትና ንያዕቆብን ሳሰን እውን ልባዊ ምስጋና የቕርብ ማለት እዩ። ናይ ሎማዓንቲ ፍልይ ዝበለ መደብ እዩ ክህልወና። ኩሉ ግዜ ኣብ ቅነ ኣውደ ዓመት ኮይንካ ካብ ቁም ነገር ውፅእ ኢልካ ናብ ዋዛ ናብ ሰሓቕ ኢኻ ትኣቱ። ከም መእተዊ ክኾነና ሲ ኩሉ ግዜ ሓደ ነገር ተረዲእካ ክትገብሮ ከለኻ እዩ ፅቡቕ። ኣብዚ ዘለናዮ ምዕቡል ዘመን ከዓ ኩሉ ግዜ እንታይ እዩ ዝርድኣካ ነገር እንተኾይኑ ዝያዳ ደሐጉሰካ፣ ዝያዳ ደስሕቐካ። ኩሉ ግዜ ኣእምሮ ወዲ ሰብ ኣብ ስራሕ ይቐኒ እሞ፣ እቲ ኣብ ስራሕ ዝቐኒ እንተ ደኣ የዕሪፉ እዩ ዝያዳ ድሕይል ማለት እዩ። ንኣእምሮ ወዲ ሰብ ድሕይሎ እንታይ ተልና ከዓ ወይ ከዓ ንወዲ ሰብ ድሕጉሶ እንታይ ማለት እዩ? ሰሓቕ እዩ። ኣብ ሓደ ኣጋጣሚ ህብብቲ ስነ ጥበበኛ ቢዮንሰ ጽቡቕ መደብ ኣቕሪባ ካብ መድረኽ እንዳወረደት ከላ፣ ነቲ መድረኽ ዝመርሕ ዝነበረ ሓንቲ ሕቶ ሓቲትዋ፣ "ቢዮንሰ፣ what is your aspiration in life?" ኢልዋ። "ቢዮንሰ፣ እንታይ እዩ ቀንዲ ዕላማ ወይ ድማ እቲ ዝዓበየ ባህግኻ ኣብ ህይወት?" ኢልዋ። ሓጻር መልሲ እያ ሂባቶ። "Just to be happy" ኢላቶ። "ክሕጎስ እዩ መደበይ፣ እሱ እዩ ናይ መወዳእታ ዕላማይ" ኢላቶ። ስለዚ ዝኾነ ሰብ ኣብ ዝኾነ ዓለም ሃሉ፣ ዝንኡ ብዘየገድስ፣ ሃብቱ ብዘየገድስ፣ ማለት መወዳእታ ዕላማ ናይ ኩሉ ነገር እንታይ እዩ? ሓጎስ እዩ። ሓጎስ ከዓ ኩሉ ግዜ ምስ ሰሓቕ እዩ ዝተኣሳሰር። እወ፣ ብልክዕ። ዊልያም ጀምስ ዝበሃል ናይ ስነ ልቦና ክኢላ እንታይ ኢሉ? ኣብ Secret of Success ትብል መጽሓፉ ሓንቲ ደስ ትብለኒ እንታይ ኢሉ? "You have never laughed today, you have never lived today." ሎማዓንቲ ኣይሰሓቅካን፣ ሎማዓንቲ ብህይወት ኣይነበርካን ማለት እዩ። ስለዚ ኩሉ ግዜ ወዲ ሰብ ብህይወት ነይሩ፣ ኣብዛ መዓልቲ እዚኣ ብህይወት ነይርዋ ንብሎ እንተ ደኣ ስሒቑ እዩ፣ እንተ ደኣ ብሰሓቕ ኣውዒልዋ እዩ ይብል። ስለዚ ኩሉ ግዜ መወዳእታ ዕላማ ናይ ህይወት እንታይ እዩ? ሓጎስ እዩ። ሓጎስ ከዓ ኩሉ ግዜ ኣብ ምንታይ እዩ ዝምርኮስ? ኣብ ሰሓቕ እዩ። ስለዚ ንሕና ከዓ ነዚ ተረዲእና፣ ሲነማ ሰመረ ንሎማዓንቲ ካብቲ ዝቐነናዮ ዕቱብ ስፖርታዊ ትንተና ወፂና፣ እዛ ትርእይዋ ዘለኹም ውቅብቲ ምስ ኣርሴማ ኮይንና ሓደ መደብ ኣዳሊናልኩም ኣለና። ስለዚ ካልእ ይትረፍ፣ ዋላ ተደይሰሓቕናኩም ፍሽኽ ከም ነብለኩም ንኽእል ኢና እሞ፣ ከምቲ ኩሉ ግዜ ተተባብዑና ከዓ ብመደብና ጽቡቅ ክትከታተልዎ ንምነ። ከምቲ ናትና ድሌት ውጥንን ዘሐጉስን ደስሕቕን ክኾነልኩም ከዓ ተስፋ ንገብር። ኣነ ተኣማመነ። ኦኬ፣ ናብቲ መደብ ክንኣቱ ኢና። ሓንቲ መጀመሪት ክትኮነልና ፔርሙስ ትብል እታ ቀዳመይቲ ኣርእስትና ናይ ዕላል እያ። ፔርሙስ ከመይ እያ መስለካ ኣርሱ? ሓደ ዓርክና ኣዝዩ ጽጉም እዩ። ካብቲ ጸገሙ ንላዕሊ ከዓ ኣዝዩ ጭኑቕ እዩ። በቃ ወላ ንእሽቶ ሽግር ኣጋጢማቶ ሽግሩ ወሳሲኹ እዩ ዝነግረካ። ሕጂ ከዓ ገለ ገለ እዋን ዝነግረካ ሽግር ሓደ መዓልቲ መፂኡ ከምዚ ከዓ ኮይነ፣ ኣደይ ከዓ ከምዚ ሽኮርያ ሓሚማ፣ ሰበይተይ ከዓ ከምዚ ኮይና፣ ቆልዓ ከዓ ከምዚ ደም ብዙሕ ገለ ኢሉ በዓል ጸገም እዩ ዝነግረካ። ሓደ ዓርክና ነይሩ፣ ኣታ ክስተ ሓወይ ኢሉ፣ እዚ ትነግረና ዘለኻ ሽግር ሰብ ውልቀ ሰብ ኣይኮነን፣ ቀይሕ መስቀል ክፈትሑልካ ኣይክእሉን እዮም ኢልዎ። ወይ ድማ ቀይሕ ወርሒ ይፈትሑልካን እዮም ኢልዎ። ምክንያቱ ሰብ እዮም ሽግር ናይ ሰብ ዝፈትሑ። ድሓር ካብ ደገ ሓደ ሃብታም ዓርክና ምስ መፀ ኣታ ክስቶስ ፀጊምዎ ኣሎ፣ ከምዚ ይብል ኣሎ፣ ከምዚ ይኸውን ኣሎ ገለ ንብሎ ማለት እዩ። መፂኡ እንታይ ኢኻ ኮይንካ ብሎ፣ ከምዚ ሽግረይ፣ ከምዚ ሽግረይ፣ ከምዚ ሽግረይ ንኩሉ ይነግሮ ማለት እዩ። ኩሉ ሽግሩ ምስ ነገሮ ወዲ ከይዱ መጀመርያ 2 ኩንታል ጣፍ ገዚኡሉ፣ ስፔዛ ኩሉ ገይሩሉ። ሕጂ ርእየካ ኣለኹ ገለ መለ ኢልዎ፣ ኣውደ ዓመትካ ቀርብ ኣሎ፣ ክዳውንቲ ከዓ ክገዝኣልካ ኢልዎ። እታ ኣዝዩ ሃብታም እዩ፣ ዓርክና ኣብ ኣንጎላ እዩ ዝቕመጥ። ፅቡቕ ወዲ ሕጂ እዮም ትብለክ ዘሎ ህንጡይነት ኣለዎ፣ ፅቡቕ። ሓወይ እዚኣ ተጌርካለይ ገለ ኩሉ ዝገብረሉ ዘሎ፣ ጣፉ እቲ መኪና ገይሩ ኩሉ ዝገብረሉ ዘሎ። ንሕና ከዓ ኩሉ ክስታይና ወዲእና ኢና ማለት እዩ፣ ኣሕሊፍና ሂብና ኢና። ሕራይ ወዲ ኸይድ ክዳውንቲ እዚኣ ደስ ኢላሃኒ፣ እዚኣ ደስ ኢል ነናእሽሕ፣ እዚኣ ኸ ደስ ደስ ዝበለካ ምረፅ ኢልዎ። ካልኣይ ግዜ ድሕሪ ነዊሕ እዋን ድሕሪ 3 ዓመት እየ ዝመፅእ፣ ደስ ዝበለካ ምረፅ ኢሉ ኩሉ ክዳውንቲ መርፀሉ። እዚኣ ኸ ደስ ኢላ፣ እዚኣ ክዳውንቱ፣ ስፔዝኡ፣ እኽሉ ኩሉ ምስ ወደያ መወዳእታ ሕጂ ኸ ንወዲ ሰብ ቀንዲ ክነግረካ ኢልዎ። ዓርክና ካብ ደገ ዝመፀ ለባም እዩ፣ ስማዕ ኢልዎ። ልዕሊ ኩሉ ካብ ጫማ ክትግደስ ኣለካ ኢልዎ። ኢጣልያውያን እንታይ ይብሉ ኢሉ፣ ወዲ ኩሉ ግዜ ብፃበቕ ንጓል ክስሕብ እዩ፣ ጓል ከዓ ንወዲ ክስሕብ እያ ኢልዎ። ስለዚ ኢልዎ ንስኻ ከዓ ኩሉ ግዜ እሱ እቲ ዕላማ ከም ኩሉ ካልእ ሰብ ኢልዎ። ሰበይትኻ ደስ ክብላ ንካልእ ሰብ ደስ ክብሎ ኮይኑ ሕጂ ኩሉ ነገር ክዳውንትኻ ከም ትሪኦ ዘለኻ። ጓል ከዓ ኩሉ ግዜ ስለ ትሓፍረካ ትኺል ኣይትርእየካን እያ። ኩሉ ግዜ ድንን እያ ትርእየካ። ድንን ኢላ ስለ ትርእየካ ጫማ እዩ ዘገድስ ኢልዎ። ሕራይ እዚኣ ጫማ ወዲ ሕጂ ጫማኻ ከመይ ዝበለ ክገዝኣልካ ሕጂ ጫማ ምረፅ ኢልዎ። ወይ ክስቶ ሓወይ ኢልዎ። ጫማስ በቃ ከመይ ዝበላ ጫማ ኣለዋኒ። ገርመካ ክስቶ ክስቶ ዝበሃል ዓርከይ ካብ ኣሜሪካ ልኢኽለይ ፅቡቓ መዓት እየን። 5 ዓመት ገይረን ከይገርመካ ኢልዎ። እንታይ ይዛረብ ኣለኹ ኢልዎ። ወላ ሓንቲ በቃ እንታይ ኣብላኒ እንተን ጫማ ላቺ ጥራሕ እየን ዝበላሸዋ ኢልዎ። ላቺ ጥራሕ እየ ዝቕይረለን ኢልዎ። መዚ እንዳ ጫማ ዘይኮና ፔርሙስ እየን ደይትብለን ኢልዎ። ካሶ 5 ዓመት ገይሩ እሞ ላቺ ጥራሕ ትቕይረላ እስከምዛ ፈትሊ ጥራሕ ትቕይረላ ፔርሙስ እየን እሞ ጫማ ዘይኮና እዚ ፔርሙስ እየን ኢልዎ። በዚኣ ትጅምር ናይ ፔርሙስ ሕክያ። ፅቡቅ መጀመሪ። ኣብ ካልኣይቲ ክንሓልፍ፣ ካልኣይቲ ሕክያ መሃነን እያ ትብል። መሃነን ኣጋጣሚ ሕጂ እየ ዘኪረያ፣ እንዳኣተው ከለኹ፣ ዝለናይ ገዛ፣ ወናን ናይዚ ገዛ በረኸት ወዲ ብኢድ እዩ። ባእታ መራ ተራ መሃነን መሲልካ ምስ በሉ ናይ መሃነን ሓንቲ ፅቡቕቲ ሕክያ ኣላ። ሕጂ ኩላትኩም ኤርትራውያን ካብ መሃነን ትፈልጡ ኢኹም። ብፍላይ ከዓ ዝያዳ ደቂ ኣንስትዮ ማለት እዩ። ኣብ ገለ እዋን መሃነን ኣብ ዝኮነ ናብ ኤርትራውያን ስድራ ቤት እወ ናይ መሃነን እቲ ሓደ ናይ ስፖርት ክርኢ፣ እቲ ሓደ ናይ መሃነን ክርኢ ገለ ዝበሃለሉ እዋን ነይሩ። ኣነ በዛ ወገነይ ናይ መሃነን ናይ መሃነን። ሕጂ ሓደ ግዜ ሓደ ዓርክና እዩ ዳንኤል ሽሙ፣ ሰበይቱ ከዓ ፌበን ሽማ። ድሓር 7 ዓመት ኣብ ሓዳር ገይሮም ውላድ ኣብዮም ነይሩ። እቲ ሎሚ ድሓር ግን ኣዝዮም ከዓ ደፋቐሩ፣ ተስፋ ኣይቆርፁን እዮም። እቲ ወዲ ማዕረ ማዕረ ሓዳሩ ሕጂ እንታይ እዩ ጉዳይ ናይ ኣርሰናል እዩ ንዑ። ኣርሰናል ተስዒራ ከም ደይወለደ ከማን ይርስዖ። እዋ እንታይ ትገብር ኣለኻ ዳኒ? ደይከይድ ንደገ ደይንኸይድ ንገለ ዘይንኸይድ ገለ ትብሎ ፀገም የለን ገለ። በቃ ናይቲ ገዛ ሓጎስ ብምውላድን ብውላዶም ገለ ዘይኮነስ ምስ ኣርሰናል እዩ። ኣርሰናል ክሳይ ኮይና ቀዳም ወይ ሰንበት ኣርሰናል ተሳዒረ ሰሙን ሙሉእ ድሌት እያ ዘምፃላ። በቂ ኤርትራያ በቂ ኩሉ ዘምፃላ። ኣርሰናል ተሳዒረ ካብ ኣንፃር እዩ ገዛ ስሒ ገጨው። ጉዳይ ናይ ኣርሰናል እያ። ጉዳይ ናይ ኣርሰናል እዩ። ድሓር ሓደ ግዜ ኣጋጣሚ ቻምፒየንስ ሊግ ነይሩ። ሕጂ ርብዒ ጎደል 10 እዩ ዝጅምር። ኣብቲ ግዜ እቲ ናይ መሓነትካ ብዙሕ ፊልምታት ነይሩ ማለት እዩ። ድሓር እዛ ጓል ናይ መሓነት ካብ ሰዓት ጀሚራ፣ ካብ ሰዓት 8 ገለ ጀሚራ ትርኢ። ርብዒ ጎደል ን10 ምስ ኮነ ቻምፒየንስ ሊግ ነይርዋ። ኣርሰናል ነይርዋ ፀወታ ማለት እዩ ምስ ባርሰሎና። ወዲ መፂኡ ሕጂ ናይ ኣርሰናል ክርኢ፣ ኣነ ኸ ናይ መሓነት ክርኢ በዚ ይባእሱ። ከላ ኣርሰናል ኣበይ ከስዕራ ትበለ ክትሰዓር እያ ትብሎ። ሕጂ ከም ፀወታ እዩ። ወዲ ይርኢ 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 ከምቲ ኣመሎም ኣርሰናል ከዓ እንታይ እዮም በቃ ኣርሰናልን ናይ ኤርትራ ክረምትን ሓደ ዓይነት እዩ። ከምዛ ኣታዊ ዝወፃኢ እታ ፀወቶ ካብ ድሕጉስ ኸ ድሕዝንኻ በዚ ዓሕ እንዳበልካ ኢኻ ትኸይድ። ወዲ ፀንሐን ይርኢ ይርኢ ከምቲ ኣመሎም ባርሴሎና ይብሉ ዕስተ እዩ ገይሮሞ። ኣርካ ስዒሮሞም ጥራሕ ኮንካ እንትብል ሜሲ በቃ ከምዚ ጋሰሶም ኣምሲ ኢኻ ትብል። ብዙሕ ጎል ሂቦም ምስ ሰዓርዎም ጓል ፀወታ ድሕሪ ሰዓትን ፈረቓን እዩ ዝውዳእ ዘሎ። ፌቨን ደቂሳ እያ። እታ ሰበይቱ ማለት እያ እንዳ ቀደም ደቂሳ እያ። ሰብ ርብዒ ጎደል 11 ጅምር ዘሎ፣ ብ10 ርብዒ ጎደል ጅምር ኣሎ፣ ዳርጋ ፋርስ ከይዱ ማለት እዩ። ምስ ተሰዓሩ ወዲ በይኑ ክጉህዝ ፀኒሑ ድቃስ ወሲድዋ አይደለም፣ ምስ ደቂሳ ተደላ ነዛ ጓል ኣተሲኡ ብቦክስን ብቀለም ሓሰድ። ጓል ምስ ድቂስ ጸኒሑ ሕጂ ኣካላትና በቃ ኣተሲኡ እንታይ ኮንክ እንዳ እላ ዴ ክስኽን ኣርሰናል ወይልክዮም ኣርሰናል ከም ተሳዒሮም ስራሕ ሕማቕ ፋል ጌርክለይ። ሕማቕ ፋል ጌርካ ኣብቲ ገዛ ታዕታዕ እዮም። ሕጂ ገዛ ኸኺድ ኣቦኣን ኣዲኣን ገዛ ክኸይድ? ኪድ ገዛ ንግሆ ገዛ ትኸይድ ምስ ሰብኣይ ተባኢሰ ኣቦኣ ገለ ጌርክዮ እምበር ዳንኤል ወደይ ትማሊ ኣብዚ ምሳኺ ውዒሉ ቀትሪ ከዓ ዘብዮ ኣብቲ እናሓሞም እዮም ውዒሎም እቲ እናገዛ ፅቡቅ ክዕለና ፅቡቅ ክትተሓቋቆፉ ውዒልኩም ገለ ጌርክዮ ኣለኹ። መፅእ ሰበይቲ ንመፅእ ሒዛቶም እንትመፅእ እንታይ ኢኻ ኮይንካ እንታይ ኢኻ ሞት ሰብኣይ ሰበይቲ ኣርሰናል ጓል ድያ ኣርሰናል ወዲ ድያ ከተረድኦም እውን ኣይትኽእልን ኢኻ። ዋ ሓር እንታይ ደኣ ክገብር እየ እንታይ እዩ ገለ ኢሉ ወዲ እንታይ ኢኹ ኮይንክ ገለ ኢኺ ጌርክዮ ዘለኺ ኣነ ከምዚ ወቲ ገለ ሕጂ ዝገበርክዮ ከተረድኦም ኣይትኽእልን ኢኻ ሰብኣይ ሰበይቲ ኣርሰናል እንታይ ሰብ እወ ናይ ዕድመ ጉዳይ ናይ ዕድመ ጉዳይ ኣሎ። ኣብ መወዳእታ ሓዋ ነይርዎ መሓሪ ዝበሃል ድሓር ርእይዋ ርእይዋ ኣታ እንታይ ኮንካ ታዲያ ገለ ብሎ ኣታ ትማሊ እንታይ ደይርኺ ገለ ብሎ ኣታ ናይ ኣርሰናል ነይራስ ከምዚ ከምዚ ገይራሃኒስ ኣነ ከዓ ትፈልጥ ኢኻ ብኣርሰናል ፅሉል እየ እሳ ቴሌቪዥንኻ ከምዛ ትሪኣ ባ እወ በቃ ድሓር ኣቦይን ኣደይ ንዕውፁ ብምንታይ ተረዳዲእኩም እንታይ ዝገበረቶ ትንገረና ሰብ ትብድሎ ገለ ሰቦ ንሕና ኣብ ኩሉ ደብታት ቤተክርስትያን ከይድና መዓት ውላድ ድሞም እንዳበልናስ ብከምዚ ገለ ጌራ ትኾን ደሓን ኣነ ተረዳዲአ ኣለኹ። በቃ ብለሚንካ ለሚንካ ክትነግረና ኢኻ እንታይ ካብ ብምንታይ ተዓርቆም ገለ ኢሉ ምስ ከደ ወዲ ኣታ እንታይ ኮንክ ደኣ ከምዚ ከምዚ ኣታ ኣነ ደኣ መዓስ ሕማቕ ፋል ገብረሉ ኮይነ እታ ሓወይ ደይ ስቕ ኢለ ኣጋጣሚስ ከላ ደይ ክሰዓር እዮም ኢለ እዮም ደቂሰ እንታይ እምበር እንታይ ዝፅልእ ኣለኒ ድዩ ኣነ ከዓ ናይ ሓርቆት እየ ገይረያ ገለ ኢሉ እቲ ወዲ ደሓር እሞ ንረዳዳእ ኢሉ ወዲ ሃብታም እዩ ሓደ ዓርኩ ነይሩ ድውል ኣቢሉ በል ቀልጥፍ ከምዚአን ከምዚአን ፍላት ቴሌቪዥን ሒዝካልና ምፃእ ክልተ ቴሌቪዥኖም ገይሩሎም እዚኣ ተራሪኦም ናይ መሃነት ክህሉ ከሎ እሳ ናይ መሃነት ኣርእና እሱ ከዓ በይኑ ናይ ኣርሰናል ዝኾነ ኣርሰናል ዋላ ፍላት ኣምፂኡ እውን ክትዕወት ኣይከኣለትን። ኣታ ደገፍቲ ኣርሰናል ከይመዓልቲ እወ ኖ ኩሉ ግዜ ናይ ኣርሰናል ነገር ኩሉ ግዜ ናይ እታ ካልእ ኖርማል ትብል ዕላል እያ። ቅድሚ ኖርማል ግን ሓንቲ ካልእ መስሓቕ እያ። ሓቂ ዶ ሓሶት ትብል ዕላል እያ። ሓቂ ዶ ሓሶት ምስ ናፅነት ናይ ኤርትራ እያ ተተኣሳስር። ኩልና ከም ንፈልጦ ናፅነት ኤርትራ ሲ ኩላና ተመኒናዮ ኢና። ንነዊሕ ዓመታት ኣብ ሰንሰለት ናይ መግዛእቲ ስለ ዝነበርና ናፅነት ተመኒናዮ ኢና። ኩሉ ሰብ ፅቡቕ ናፅነት ካ ኮይኑልና እዩ። ታሪክ ናይ ዓለም ዝበለፀ ናፅነት ናይ ህዝቢ ኤርትራ እዩ። ሕጂ ክልተ ዓበይቲ እዮም ክፍላይን ተኽላይን ዝበሃሉ ዓብዮም እዮም። ትምህርቲ ግዜኦም ሓሊፉ እዩ። ሕጂ ሃገር ነፃ ኮይና ኣብ 92 እዩ። ወዲ ክንደይ ዓመት ኮይንካ ተልካ ወዲ 1 ዓመት እዮም። እዋ ካብ 91 ኢና ምቁፃር ጀሚርና። በቃ እቲ ቅድሚኡ ነበረስ ኣየስተማቐርናየን ገለ እዮም ዝብሉ። ፅቡቕ ፅቡቕ። ሕጂ ዓዲ ብምልእታ እንታይ እያ እሞ ገበር ሕጂ ሃገር ምሁራት እያ ትደሊ። ትምህርትኻ ግዜኦም ሓሊፎም እዩ። ከነ ክትርከቡ ትኽእሉ ኢኹም። በቃ ከምዚ በቃ እቶም ገሊኦም ኣታ ኣብዚ ምዕራብኩም መዓዝ ክኾነኩም ኢልና ኣላ። ሕጂ በቃ ፅባሕ በዚ ዝፍርም ሃገር ኣይተፈርሞን እያ ኣይተደልን እያ። ኩሉ ሰብ ብፒሮ ክፍርም ኣለዎ ብብርዒ ክፍርም ኣለዎ ገለ ይበሃሉ። እዚኦም በቃ ክንጅምር ኣለና ትምህርቲ ኢሎም ነናቶም ጎረባብቲ እዮም። ኣነ ነፍዕ ኣነ ነፍዕ ዓዱ ክንደይ ጠራውሱ ገዚኦም ሰብ እዮም ዓበይቲ እዮም ቀዳማይ ክፍሊ እዮም ክጅምሩ። መንግስቲ ኤርትራ ነቲ ኣብ ሓደ ከባቢ ዝነበረ ትምህርቲ ምዕሩይ ዝርጋሐ ክህልዎ ኢሉ ኣብ ኩሉ ከባቢ መምሃራን ኣምፂኡ ኩሉ መምሃራን ክሳይኮኑ ብዓዶም ከዓ መምሃራን መፂኦሞም 10 ጥራዝ እዮም ሒዞም። ካብቶም ደቆም ገለ ስለ ዝርእይዎ መጠረዚ ጎማታት እዩ ተወዲኡ። ነቕ ኣይብልን። መሃሩ መሃሩ የመሃሩ ሕጂ ኣብ ፈተና ኣትዩ። ኣነ ዝቕድም ኣነ ዝቕድም ከዓ እታ ሓንቲ ስቕ በል ተኽላይ ዝቕድሞ ስቕ በል ክፍላይ ክትፈልጦ ኢኻ። እዚኦም ገዛ እዚኦም እኮ እዚ መግዛእቲ ቀቲልዎ ነይሩ እምበር እንዳ ክፍላይ ኩሎም እኮ ሓደ ዲግሪ ኣለዎም ገለ እቲ ሓደ እንዳ ክውፅእ እቲኦም ካብ ውድድር እዩ ክልቲኦም ኣብ እንዳ ፀበል ካልእ ዕላል የለን ብዛዕባኦም ጥራሕ። በቃ ኣብ መወዳእታ ፈተና ይጅምሩ ማለት እዩ። ሕጂ ከም ክሳይ ናይ 10 ሕጂ ፈተና ክገብሩ ከለዉ ኣብሱ እቲ ሓደ ኣነ እቲ ሓደ ነፍዕ ገለ በቃ ንደረጃ ከይትሕዞ እቲ ሓደ ከይቀድሓለይ እቲ ሓደ ከምዚ ገይረ እዩ ዝሽፍኖ ከምዚ ቁሪ ዝኣተዎም እዩ ክልቲኦም ቁሪ ከይኣትዎም ከምዚ ኣብ መወዳእታ መምህር ፈተና ይህቦም። ሕጂ ኣብቲ ግዜ እቲ ኤርትራ ኣውራጃታት እያ ብኣውራጃታት እያ ትፅዋዕ ነይራ። ሰምሃር፣ ደንከል፣ ሰኒሒት፣ ኣኮለ ግዛይ፣ ሓማሴን፣ ሰራየ ገለ መለ ዝብል ማለት እዩ። እቲ ሽዑ መግዛእታዊ ዝነበረ ማለት እዩ። ብኸምኡ እያ ትፅዋዕ ነይራ። ሕጂ እቲ መምህር ኣብቲ ፈተና ማለት እዩ ካብቲ ፈተናታት እንታይ ይብል ካብተን 10 ፈተና ሓንቲ ፈተና እንታይ ትብል ሓቂ ወይ ሓሶት በል እያ ትብል። ሕጂ እቲ ሓቂ ወይ ሓሶት ትብል እንታይ እያ ትብል? ኣብ ኣውራጃ ሰኒሒት ማዕድን ወርቂ ይርከብ እዩ ትብል። ተኽላይ ጣዕጣዕ ኢሉ ወዲእዋ ወፂኡ። ክፍላይ ይፈልጣ ከዶ ኸውን ይርከብ ንኸውን። ኣታ እቲ ሰኒሕት ከዓ ጎቦታት ዝበዝሐ እዩ። ገለ ከዓ ይኸውን። እቲ ጎቦ ከዓ ገለ በይኑ ማራብ ወዲ እዩ። ኩሉ ሰብ ወዲ እዩ። እቲ መምህር ንእሽተይ ኣያ ደንጉኻና እኮ እታ ሰዓት ከዓ ኣኺላ እታ ሓንሳብ ዶ? ቀልጥፍ። ወይ ወዲ ሓደ ሰብኣይ ሓሲቡ ሓሲቡ ካብ ክፍለ ክሓምቕ ኣነ ኢሉ ዝሓስብ ዘሎ ገለ እዩ ዝባሉ ኢሉ ወዲኡ ይህቦ ማለት እዩ። ይህቦ እንታይ ውፅኡ ኣይነግሩ ኣይነጋገሩን እዮም ክልቲኡ። ዓዲ ከመይ በቃ እቲ ጃኬቶም ከም ዝገበረ ጠራውስቲ ምስ ጃኬቶም ገለ መለ ወዲኦም በቃ ከመይ ነይሩ ፈተና ፅቡቕ ሓደ ፅቡቕ ገለ መምህር ከም ተኣመሉ ፈተና ይህቦም። ፈተና ምስ ሃቦም ክፍላይ ኣውፅእዋ ተኽላይ ኣውፅኣ። ኤክስ ገይሩ ኣሎ ክልተ ኤክስ ኣለዎ። ሓንቲ ኤክስ እዚኣ እንታይ እያ እስከ ሓቂ ዶ ሓሶት ትብል? እንታይ ኣውፅእዋ ተኽላይ ሓሲቡ ሓሲቡ ሓቂ ዶ ሓሶት ሕጂ እንታይ ኣርሱ ኣብ ሓቂ ዶ ሓሶት ወይ ኩላኻ ትረኽባ ወይ ኩላኻ ትጋገ ምሽ? እታ ትወሃበካ ብላንክ ወይ ዳኸፋት ከዓ ንእሽተይ ምሽ? ወይ ንክልተ ፊደል ንሓቂ ወይ ንሰለስተ ፊደል ንሓሶት እያ። ተኽላይ ሓሲቡ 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 ምስ ተሸገረቶ ካብዚ ሕጊ ወፃኢ ባዕሉ ሕንፃጥ ውስኽ ኣቢሉ ኣይሰኣንን ይኸውን ገይርላ። ባዕሉ ይገብረላ ዶ ኣይሰኣንን ኣይኮን ዝሕሰብ እዩ። መምህር ባዕሉ እዩ ዘይግበር ይኸውን ባዕሉ ወስኽና እርሱ ዘሎ ውስኽ ኣቢሉ ሲ ሕጂ እንታይ ኮይኑ ከይደ ይቦም ከም ዝዛና ንላዕሊ እያ ደይባቶ። ኣይሰኣንን ይኸውን መምህር ከዓ ኤክስ ገይሩሉ እንታይ ዳ እዩ ዝብሎ ሕሰብ እዮ ክፍላይ ሙሉ ይምፅዎ እንታይ ኢልዎ መምህር እንታይ እሺ ኢኻ ትብል መምህር ገለ ካብ ሽዑ ዝመፁ ኣምጮታት ገለ እንታይ ከም ኮይንካ ብዙሕ ኣያ እንታይ ኮይንካ ኢልዎ እንታይ ኮይንካ እዚ ጌርካ ኢሉ እሞ እንታይ እያ ንገረኒ በል ሕጂ እውን ዕድል ክበካ ኢሉ ንስኻ እምበር ንገረኒ ኢልዎ ኣለዎ ባዕዱ እሞ ኣነ ከዓ ኣይርከብን ዶ ኢለካ ራእየ እንደዚኣ ኣብ ዝበላ ኢልዎ ኣይሰኣን እወ ኣይሰኣን እሞ የለን ኣብዚ ከዓ ኣሎ ዶ ክብለካ ኣለኹ ኣነ ኢልዎ መምህር ኣሕግረና ገለ እንታይ ገብሮ ተኸካ ተለ ኢሉ ባዕልኻ ትበል ኢልዎ ኣብዚ ካልእ እታ ካልኣይቲ ጌጋ ከኣ ኣላ ምሳ እታ ካልኣይቲ ጌጋ ከ እንታይ እያ ትብል ዘላ? እታ ድሙ ነታ ዳሽ በሊዓታ ዓበይቲ እኮ እዮም ከዓ ሰብ እዮም። ሕጂ እታ ድሙ ነታ ዳሽ በሊዓታ ምሽ ነታ ስጋ ነታ ኣንጭዋ ገለ ኢኻ ትገብር ምሽ ሕጂ ኣብ መንጎ ዕምር እዩ ተኽላይ ካብ ክፍላይ ይደሓር ክፍላይ ሙሉእ እዩ ዘሎ ካብቲ 10 10 እቲ ሸሞንተ ሓንቲ ወሲኹሉ ተማሪቱ ሓሰ ገይረ እቲ ሕጂ ክሓቶ ከሎ መምህር እንታይ ትብል ዘላ ኢልዎስ እታ ድሙ ነታ ዳሽ በሊዓታ እታ ዳሽ ሕጂ እንታይ መሲልዎ እንስሳ መሲልዎ እንታይ መሊስዋ እንቋዕ ገበረታ ኢሉ ገርዋ ፀኒሑ ዘሎ ትብል ዘላ ገለ እንቋዕ ገበረታ ዝብላዕ መሲልዎ እዚኣ ከይልዎስ እንታይ ኮንካ ጌርካዮ እዚኣ ነታ ምንታይ ኢሎ ስኻ ከሞ ነታ ምንታይ ደሓን ኢሉ ንኣብነት ነታ ድሙ ንዓውን እንቋዕ ገበረታ እብለካ ኣለኹ ነታ ስጋ ንዓውን እንቋዕ ገበረታ እብለካ ኣለኹ ኢሎ እቲ መምህር ከምዚ ገይሩሉ 10 ሒዞም ኣትዮም መምህር ግን ካብቲ ትምህርቲ ገዲፉ ኣዲስ ኣበባ ተመሊሱ እዚኣ ተስሕቐና ሓንቲ ፅብቕቲ ነገር እያ። ፍሉያት እዮም በዓል ክፍላይ። በዓል ክፍላይ በዓል ተኽላይ ሕጂ እዚኣ ሓቂ ዶ ሓሶት እያ ትብል ኣርሱ ተኸታተልቲ መደብና ትስሕቁ ክትህልዉ ተስፋ ንገብር። ተዘክሮ እቶም ኣብ ወፃኢ ዘለኹም ከዓ ተዘክሮታት ትኾነኩም ዘይምምሃር ክሳብ ክንደይ ሃሳዪ ምዃኑ ኩሉ ግዜ በዚ ኣጋጣሚ ምምሃር ወሳኒ እዩ እሞ ንሃገር ከዓ ኩሉ ግዜ ዝተምሃረ ሰብ እዩ ዘድልያ። ስለዚ ትምህርቲ ካብዚ ዕድመ ይከየድ ተለይ ኮይኑ ከም ክፍላይን ከም ተኽላይን ኣይሰኣንን ኣይከውን ኮይኑ ንብል እሞ ተምሃር እየ ዝብል። ናብታ ሳልሰይቲ ክንሓልፍ ኖርማል እያ ትብል እታ ሳልሰይቲ ዕላል ኣርእስቲ ናይታ ዕላል ማለት ኣርእስቲ እንታይ እዩ? እቲ ኣርእስቲ ንቦም ዘለና ተኸታተልትና ምስ ጥርንፍ ክኾነሎም ኢልና ኢና። ቀዳመይቲ ከም እንደገና ሳልሰይቲ ዕላልና እንታይ እያ? ኖርማል ከመይ እያ መስለኪ? ኣብ ኣገልግሎት ከለና እዩ ዓይጋ ነርና። ሕጂ ቶማስ ዝበሃል ዓርከይ ነይሩ፣ ሙሴ ዝበሃል፣ የማነ ዝበሃል፣ ደሓር ሱሌማን ኮለኮንታ ንብሎ ብዙሓት ኢና። ሕጂ ክንእከብ ከለና ኩሉ ግዜ ክዕልሉ ከለዉ እቶም ኣዕሩኽትና ኩሉ ግዜ ክዕልሉ ከለዉ ቧ መረተ ጌርና ሓደ መዓልቲ ኣብ ኣስመራ ገለ ብፍላይ ቶማስ ውዑይ እዩ። ሓደ መዓልቲ ኣብ ቤት ትምህርትና ብለካ ቀደም ተማሃራይ ከለኹ ካዜ ተማሂረ ሓንቲ ጓል ነይራስ በቃ ኖርማል ትርእየኒ ኣለኻ ሽኮርና ገለ ኢሉ ፈትያትንስ ኖርማል ዓይነይ ፀቒጠላ ደሓር ኖርማል ኣብ ደገ ከም ተዛሪበያ ኖርማል ከምቲ ኢኻ ትፈልጥ ኢኻ ሽዑ ወረቐት ምስ ሰደድኩላ ንሳ ከዓ ኖርማል ከምዚ ኢላ ሕራይ ኢላሃኒ ኖርማል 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 መፅኡ እቲ ሓደ ከዓ ከምኡ እዩ ምስ ከዓ ከምኡ ናይ ወዲ ሹቕ ነገር ኣለኹ ኣነ ከዓ ሓደ መዓልቲ ከዲስኩ ኣትየ ክገርመካ ነዘረብ ኣነ ቤላ ቁሩብ ሰትየ ነይረስ ኣነ ከዓ ከምኡ እንደ ገይራሃኒ ብለካ ኖርማል ክሳይ ኮይናስ ሓንቲ ጓል ከዓ ከምኡ ገይራሃኒ ንዓይ ኖርማል ኣነ ከምዚ እንታይ ፀገም ኣሎ ሕጂ ምሶም ምሕረተኣብ ዝበሃል ሓደ ሃገረሰብ እዩ፣ ገጠሪት ወዲ ምስኦም ነይሩ። ሕጂ ስሩ ዝሰምዖም ኣይፈልጣን ኢኻ እዛ ኖርማ። ድሕነታ እዛ ኖርማል እዚኣ ኖርማል ኖርማል ዝብላ ኢሉ ለሚድዋ። ድሓር ዓዲ ከይዱ ተመሪዑ መፁ። ንዓይጋ ይመፀና ዘሎ እታ ምሕረ ከመይ ነይሩ? ዋ ለሚድዋ እዛ ዘረባ። ኖርማል ነቦይ ነደይ ኖርማል ጓል ኣማፅኡለይ ኢለዮም። ኖርማል ጓል ኣማፂኦምለይ፣ ኖርማል ነታ ጓል ፈትየያ፣ ኖርማል መርዓ ቆፂርና፣ ኖርማል ተመርዕያ። በቃ ኖርማል ራእያ ሽኩር ራእይዋ ገለ መለ ኢሎም። እታ ምሕሪ ሓወይ እዛ ኖርማል ከመይ ጌርካ ለሚድካያ ኢሎሞ። ኣይ ከሎ ኖርማል ኢልዎም። ኣይ ከሎ ኖርማል ነታ ኖርማል ሲ ሕጂ ደይ ትፈልጦ ቋንቋ ኩሉ ግዜ ገለ ገለ ቃላት ሲ ከይፈለጥካዮም ከለኻ ኣይፈልጦም እዩ። ከይፈለጦም ከሎ እዩ ከምዚ ብኖርማል ኖርማል ኖርማል እናበለ ከሎ ትበሃል እያ ትበሃል እያ። ትበሃል እያ ኢሉ እዩ ማለት እዩ። ራብዐይቲ ቡኛ ትብል ዕላል እያ። ቡኛ ተኽለ ዝበሃል ዝገለ እዩ ዝኸውን ወዲ ኣሃዱና ነይሩ። ችፍቲ ተኽለ ሓደ መዓልቲ ምስ ሓደ ቢንያም ሽም ወዲ ቢንያም ኳ ደቂቐ ተዛራባይ እዩ ገለ ዝፀርፎ ገለ መለ ስለ ዝፀርፎ ሓደ ግዜ ክንዲ ምንታይ ኢኻ ዝኾን ተኽለ ዝብለክ ዘሎ በቃ ገለ ምስ ሕረቆ ኣይገድፎን እየ ገለ መለ ቆትሎ እየ ገለ መለ ተሒዝዎ ከዓ ይልወድ ኣብ ገለ እዩ ኣብ ቁርሲ ገለ ይሕርቆ። ድሓር እንታይ ክንገብር ተሒዝዎ ኣኺልዎ እዩ። እዚ ቢንያም ዝብለክ ዘለኹ መልሓሱ ከዓ ዕራይ ስቕ ኢሉ ይዛረብ ዛረብ። ሕጂ ሙሴ ከክያ ኩላና ኢና ንፈልጦ ሙሴ ክዛረብ ማለት እዩ። ውይ ኣይገድፈካን እዩ ተኽለ ዳ በቃ ተኺስልካ እዩ ዘሎ ገለ መለ ኣይቀጥፎን ነዚ ይሓዞ ጥራሕ ገለ ኢሉ በቃ ይፍክር። እናፈከረ ከሎ ሕጂ ሙሴ ከክያ መስሓቂ ነው ከይዱ ውይ ተኽለ ኢልዎ በል ክስታይካ ከይትገብር ኢልዎ ኢልዎ እሞ ይፈለጥካያ ንቢንያም ክስታይ ትሪኦ ኣለኻ ኢልዎ። ሳጉ ትፈልጦ ዲኻ ኢልዎ። እንታይ ኢልዎ? መርፍእ ሳጉ ኢልዎ። መርፍእ ሳጉ ኢልዎ። ትፈልጦ ዲኻ ኢልዎ። ኤርትራ ዝተፈልጠ ቦክሰር ኢልዎ። ክንደይ ሰብኣይ ደውድቕ ኢልዎ። በዚ ሸረር እዩ ዝብል ኢልዎ። ብኸመይ መርፍእ ኢሎማ ዓይንኻ ሓንሳብ ተኣቲካ ተዘሪርካ ተሰኣካ ያለ ኢልዎ። እንታይ ይገብር ኢልዎ። ኣኺልዎ ኢልዎ። ሓያል ቦክሰር ኢልዎ። እንታይ ዛረብ ኣለኻ ኢልዎ። ሕጂ ክትንክፎ ኣብዚ ርኣዮ ኣብዚ ንቢኒ ዝዘፍር ወዲ ኣስመራ የለ ኣብ ገዛውቶም ዝኾነ ሰብ እንድሕር ተባኢሱ ንቢኒ ፀዋዓ ይበሃል ኢልዎ። ብገለ እዩ ዝገላበጠካ ኢልዎ። ምክንያቱ ከምቲ ትሪኦ ዓፅሚ የብሉን ኣብ ዝኸደ ገለ ዓይነት ቦክሰር ኢልዎ። ዘሪርዎም ዋላ ከምዚ ዝኾኑ ኣለዎ ገለ መለ ብሎ። ሃገረ ሰብ ይኹን ገለ ዝኾን ከሎ እንታይ ዛረብ ኣለኻ ፈሪሑ ኢልዎ። ዋላ ሓንቲ ክብሎ ይደልየ ብዘረባ ጥራሕ ብዘረባ ጥራሕ ኣልዒልዎ። ድሓር ሓደ መዓልቲ መፂኦም ኮፍ ኢሎም ከለዉ ሙሴ ትፈልጥ እያ ኮፍ ኢሎም ዳ ክንዓርቀኩም ዶ መን ሕጂ እቲ ቢንያም ነጊሮም እዮም መን ክዓርቆ ይዘርፈካ ንዓኻ ወዱ ከይዱ ከይኣተዎ ከሎ ከምዚ ክሳይ እንዲ ተዳሂሉ እንዲ ዘሎ ኩሉ ስነ ኣእምራዊ ተዳሂሉ እዩ መናውራ ድህለካ መፂኡ ድሓር ምፅእ ኢሉ በትሪ ክንዲ ገለ ሒዙ መፂኡ በትሪ ክንዲ ገለ ፈልጠካ ኣለኹ ገለ ኢሉ ሰብኣይ ዲኻ ተፈራ ሰብኣይ ዲኻ ገለ ኢሉ እዎ ሰብኣይ ትበሎ ኢኻ ዝበሎ ሰብ እሱ መርፍእ እዩ እዚ ኸዓ መርፍእ እዩ ሰብኣይ ዲኻ ገለ ብሎ ኣታ ቢኒ ግደፍ ፈሊጥካ ነዚ ክሳይ እሷ ገለ ሰብኣይ ዲኻ ኢሉ እዎ ሰብኣይ ተኾይንካ ብዛ ኣስመራስ ነቲ በትርኻ ደርብዮ ኢልዎ። ስኻ ኸ ሰብኣይ ዲኻ ኢልዎ ተተኸለ ነቲ ቢንያም እዎ ኢልዎ። ስኻ ኸ ቡኛኻ ደርብዮ ኢልዎ። ነቲ ቦክስ ማለት እዩ ቡኛኻ ደርብዮ ቡኛኻ ደርብዮ ቡኛኻ ደርብዮ ነቲ ኢድካ ነቲ ቦክስካ ደርብዮ ኻ ስኻ ኢልዎ። እዚኣ ካብተን ተስሓቓኒ ናይ ሙሴ ከክያ ኻ ናይ ብሓቂ እዚኣስ ናይ እዎ ነናትካ ኢኻ ሓደ ሰብ እንታይ ከም ትድህሎ ኣብ ባእሲ ሲ ኣብ ባእሲ ኩሉ ግዜ ኣርሱ እንታይ ኢኻ ትጥቀም ነናትካ ክሳይ ኣለካ ነናትካ በትሪ ዝኽእል በትሪ ቦክስ ዝኽእል ቦክስ እዩ። ሕጂ እቲ በትሪ ተወሳኺ እዩ፣ ቦክስ ግን ጥበብ እዩ። ሕጂ ቦክስ ከይሃበኒ ኢሉ ክሳይ ከዓ ቦክስ ኣየብለኒ ሞስኻ ከዓ በትርኻ ደርብዮ ትበሎ ስኻ ከዓ ቡኛኻ ደርብያ ኢሉ። በዛ ኣጋጣሚ ሙሴ ከክያ ከምዚ ብዙሕ መስሓቓት እዩ ዘለዎ ኣርሱ ክብለክ ደሊ። ክቡራት ተኸታተልትና፣ ከምዚ ትሪእዎ ዘለኹም ኣነ ብስሓቅ ሞይተ እየ ዘለኹ፣ ፈሊሐ እየ ዘለኹ። እስኹም እውን ብወገንኩም ኣብዚ ክቡር በዓል ልደት ምስ መራ ትዘናግዑ ክትህልዉ ተስፋ ይገብር። ዕላልና ቀጻሊ እዩ። እወ፣ ኣነ እውን ኣርሱ ኣብ ውሽጥን ኣብ ደገን ዘሎ ኤርትራውያን ርሑስ ኣውደ ዓመት ዝብል ርሑስ ሓድሽ ዓመት ገና ውሑዳት መዓልቲ ኢና ተንኪፍናላ ዘለና እሞ ዓመተ ሰላምን ራህዋን ንግበረልና። ኣሜን። በብቁሩብ ትብል ካብተን ኣዝየን ደስሕቓኒ እየን። ክሳብ ሕጂ ፍሽኽ እየ ከብለኪ ጸኒሐ። እዚ ግን ርግጸኛ እየ ከኣ ንኹሉ ሰብ ተስሕቓ ደስ ትብለኒ ዕላል እየ ከዕልለኩም። በብቁሩብ ኣርሱ ከመይ እያ መስለኪ? ሓደ ሰብሲ መቸም ኩሉ ኩልና ከም ንፈልጦ ሪፈረንደም ኤርትራ 99.9 እዩ፣ ንዓለም ዘዛረበ ሪፈረንደም እዩ ነይሩ። ሕጂ ኩሉ ግዜ ኣብ ስርናይ ክርዳድ ኣይሰኣን እዩ። ኣብ እቲ ዘመነ ናጽነት ድቃለሶ ነበረ ህዝቢ ኤርትራ ብውሑዳት ከኣስ ንሃገር ዝኸድዑ ነይሮም እንድዮም። ሕጂ ሓደ ከምዚ ከምኡ ኮይኑ ምስ ኢትዮጵያ ናይ ኢትዮጵያ እዩ በሎም ብዙሓት ኤርትራውያን የሳቕዮም ነይሩ። ብዙሕ ሰብ ዘሳቕዩ። ድሓር ብዙሕ ሰብ የሳቕዩ ምስ ነበረ ናጽነት ምስ ኮነ እቶም ገበነኛታት ገበነኛ ገበነኛ እሞ ህዝቢ ዘሳቕዩ ኣብቲ ከባቢኡ ገለ መለ ምሳለክ ገለ ገበነኛ ኩሉ ሰብ ይጸልኦ። ድሓር ይእሰር ማለት እዩ። ይእሰር። ሕጂ ንዕኡ ዝከታተል ኣዝዩ ሃገራዊ በቃ ምሻለክ በቃ ንሃገር በዲልካያ እንተ ኢልካዮስ በቃ ምሻለክ ኣዝዩ ክሳይ ዝኸውን ኣዝዩ ናይ ሃገር ፍቅሪ ዘለዎ ተጋዳላይ ተስፋንኪኤል ዝበሃል ንዑ ድሕልዎ ተገይሩሉ ኣብ እስሪ ቤት ማለት እዩ። ጠጠራ ተገይሩሉ ይጸልኦ። መጽእ ተስፋንኪኤል ከምዚ ገለ ዝኸውን ጎበዝ ኣይሳጉ ጎበዝ ይሳጉ መጽእ ምሽ ዋላ ክሸይን እንድሕር ደልዩ ጸልኦ። መንግስቲ ዘይፈቐደለይ እምበር ንዓኻ እስኻ እኮ ምን መዓልቲ እኮ ንዓኻ ክርእየካ ከለኹ ደመይ ዝፈልሕ ኢልዎ። ከምዚ ኻ ጌርካ ነርካ፣ ከምዚ ኻ ጌርካ ነርካ ኣብቲ ዓዲ እውን ገለ ይብሎ። ተጋጊና ተጋጊና ካ ትብል ኣለኻ። ገለ እንታይ እሞ ኣነ ስልጣን የብለይ ኮይነ ኩሉ ነገር ኣብ ትሕቲ እዩ። ሓደ መዓልቲ ዕድመ እናወሰኸ ምስ ከደ ዓብዩ ሰብኣይ ዓብዩ ነይሩ፣ ዓብዩ ገለ መለ ገለ ምቾት ነይርዎ እዩ ምስ ዝነበሮ ገለ ኣይከኣሎን ነቲ እስሪ ቤት። ሓር ደም ብዝሒ፣ ሽኮርያ፣ ወይቦ በቃ ብዘይካ ኣዝማት ኩሉ ዓይነት ሕማማት ሓሚሙ፣ ኣዝማት ጥራሕ ተሪፋቶ ኩሉ ዓይነት ሕማማት ሓሚምዎ ኣይክእሎን እዩ ገለ። መፅእ ሕጂ መፂኡ ሽኮርያ ኣዝያ ትኸብዶ ምስ ከበደቶ መፅእ ገለ ቤተሰቡ ገለ ሂቦሞ ኣለዉ መድሃኒት ገለ ኣላ ገለ ይብሎ ኣይፅውዕ ጸሎ ይፅውዕ በዛ ንበሎ ኢኻ ትኾን ሽመይ ፅዋዕና ፅዋዕና ኣለኻ ገለ ብሎ እንካ እሳ ሰበይትኻ ደምፃልካ እዩ ሰደት እንታይ ዘለካ ናይ ደምካ ናይ ገለኻ ኣይግልፀሉን እዩ ግን በቲ ገበኑ ሓቁ እዩ። ደሓር ሓደ ግዜ ፀዊዑ ጎበዝ ተኸጋታ ሽኮር ሕጂ እንዳበደለ ሕማቕ ቃላት ተቐትለካ እዎ ምስቲ ሽኮር እንድያ ደኣ በቃ ስነይ በቲ ሽኮር እያ ጀሚሩ ዘና ስናነይ ዘን ክልተ ስናነይ ስኸይደን ኢልዎ። ስንኻ ኣይኮነን ካልእ ግባኣካ ኢሉ ባኮላ ኣብታ ባኮ ገይሩሉ እቲ ባኮ ገይሩሉ ፀኒሑ ድሕሪ ሰሙን ገለ ጎበዝ ጎበዝ ተኸጋታ ገለ ኢልዎ። በቲ ሽኮር ነይራ እዛ ኢደይ ተቆሪፃ ኢልዎ። ቀስ ገይሩ ከዓ ኣብታ ባኮ ከዓ ግብር ኣቢልዋ። ፀኒሑ ፀኒሑ ከዓ መፅእ ሰምሳ ከመይ ኣሎም ባዕሉ ይፈልጥ እዩ ድብሎ እቶም ስድርኡ መፅእ ፀኒሑ ከዓ ጎበዝ ገለ ብሎ እዛ ዓይነይ እንዲዳ ምስ ሽኮርያ ዓይነይ ከምዚ ኮይኑ ባዕልኻ ትፈልጥ። ፀኒሑ ፀኒሑ መወዳእታ እግሩ ትቆረፅ። ሓንቲ እግሩ ጎበዝ እግረይ እንዳ ተቆሪፃ ተወዲኡ እንዲ ሓሪቑ ሰምዕ ኣለዋ ርዳእካ ዘሎ ኢሉ እንታይ ተወለስ በብቁሩብ ካብዚ እስሪ ቤት ትወፅእ ኣለኻ ኢልዎ። ነዚ ኣካላት በብቁሩብ ካብዚ እስሪ ቤት ትወፅእ ኣለኻ ምክንያቱ ወፂኡ ዘሎ እቲ ኣካላት ከምዚ ዝጋጣጠም ነገር መሲልዎስ ርዳእካ ዘሎ ታለኽባት ኢልዎ ኢልዎስ በብቁሩብ ኣካላት ካብ ትወፅእ ዘለኻ ኢልዎ። ክንደይ ጨኪንሉ። ክሳብ ክንዲ እዩ ሕጅስ ዝግጠም ነገር ኣይኮነን። ግን እግሩ ካብ ወፀት እሱ ከሳብ የደለኹ ነፍሲ እግሩ ወፅያ ስኑ ወፅያ ዓይኑ ወፅያ ይጎድሎ ኣሎ። ይጎድለካ ስለ በብቁሩብ ርዳእካ ኣሎ ካብ ሕጂ ቅበለካ ኢሎ ኣብኡ ደቐምጦም ዘሎ ራእዩ ዝኽእል ወፂኡ ደሎ እዩ በብቁሩብ ወፅእ ኣለኻ። ኣይቅበለካ። ኣይቅበለካ ኢሎ ንኽትፈልጥ ጋስ ዘይሓይ ትወስዎ ገለ ይወስዎ እዚ ምሳይ ዝገበሮ ምሳይ ከይትሳቀ ኢሉ መሊሱ ንኸም ኣቑሑት ገይሩ እዚኣ ኩሉ ግዜ ተስሕቀኒ እያ ናይ በብቁሩብ እቲ ጽቡቅ ኣሎ። ከመይ ኣሎ? ሲነማ ሰመረ ሰመረ ካብ ግዜ ናብ ግዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ ቀጥዑ ዝነቀ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።